ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓደ ኣዝዩ ኣገዳሲ ኣርእስቲ ብዘይቃል ዓለም ድማ ከሰንብደና፣ ከፍርሃና፣ ከጉህየና እውን ይኽእል እዩ ዝብሎ እዩ። ምኽንያቱ ንመብዛሕትና ሓድሽ ኣርእስቲ፣ ሓሲብናዮን ሰሚዕናዮን ርኢናዮን ዘይንፈልጥ ዛዕባ እውን ክኸውን ይኽእል እዩ። ምናልባት ኣብዚ ሕጂ ኣብ ቲክቶክ ወይ ካልእ እውን ኣብ ካልእ ኣብ ኩሉ እውን ተከታተልቲ ኮይንኩም ትርእይዎ ትኾኑ ኢኹም። እምበኣር ሎሚ ንርእዮ ሓደ ኣዝዩ ንኽትሰምዖን ንኽትዛረበሉ ንዓና ኣዝዩ ዘገርም ዝኾነ ነጥቢ ኢና ክንርኢ። ከምዚ ትርእይዎ ዘለኹም ኣብ ስእሊ ወዲ ዝጠነሰ፣ መቸም ወላ ንኽትገልጾ ከማን ድንግርግር ዝብለካ እዩ። ምኽንያቱ ከምቲ ንሕና ዝዓበናዮ ስነ ኩነት፣ ስነ ክውንነት ወይ ከዓ ሎጂክ ንሕና ንፈልጦ ምስ ዝኸይድ ኣይኮነን። እምበኣር ኣብዛ ዓለም እዚኣ ዘይሰማዕናዮ ደኣ እምበር ዘይተገብረስ የለን ዝበሃል ኣዘራርባ ካብ መዓልቲ ናብ መዓልቲ እናጎልሓልና ኣብ ዝኸይድ ዘሎ ኢና ንርኢ ዘለና። So ሓደ ወዲ ጠኒሱ፣ ሓደ ጥራይ ዘይኮነስ ብዙሓት እዮም ጠኒሶም፣ ግን ክንርእዮም ኢና ከመይ ምዃኑ። እዚ ሓበሬታ እዚ ከምዚ ኣነ ዘምጻኽዎ ወይ ሕጂ ሳክት ንስለ መዛረብ ኣብ ቲክቶክ ክንሓልፍ ከለና ዝረኸብኩዎ ሓበሬታ ከይመስለኩም። ጽሩይ ሓበሬታ ኣብ ዓቢ ፓብሊኬሽን ኣብ BBC ሓደ ኣርቲክል ዘይኮነስ ብተደጋጋሚ ክወፅእ ዝተራእየ ሓበሬታ እዩ። ስለዚ ኣብዚ ቀረባ መዓልታት ቫይራል ኮይኑ ዝቐነየ ኣርእስቲ እንተሎ ናይዞም ክልተ መጻምዲ፣ ትራንስጀንደር እዮም። ጠኒሶም፣ ማለት ቆልዓ ጠኒሶም ኣለዉ። መኖም እዩ ጠኒሱ? ሕጂ ክንርኢ ክንጅምር ኢና። ምኽንያቱ ብቐሊሉ ክርድኣካ ዝኽእል ኣርእስቲ እውን ኣይኮነን። So እቲ ንሪኦ ዘለና ክልተ መጻምድቲ ደቂ ወዲ 21 ጓል 21 ዲና ክንብሎም፣ ኣይናይ ጸወታ ክትገብር ከማን ኣዝዩ ኣሸጋሪ እዩ። እዛ ኣርቲክል ብውሑድ ኣርባዕተ ግዜ ኣንቢበያ ኣለኹ፣ ክሳብ ሕጂ ግን ፈላልየ ንኽፈልጦም ኣይከኣልኩን ኣለኹ። ምኽንያቱ መን እዩ እቲ ወዲ፣ መን ኢኻ እታ ጓል ንኽትፈልጥ እውን ኣሸጋሪ ስለ ዝኾነ። So እንታይ ይብል ኣሎ? ዛያ ፓቨል ዝበሃል 21 ዝዕድመ፣ her parents፣ ኦኬ፣ ጓል 21 ዝዕድሚያ ጓል ማለት እዩ። ዛሃድ 23 ዝዕድሚኡ፣ who lives in the southern state of Kerala ዝበሃል ቦታ ማለት እዩ። ኣብ ህንዲ እዩ እዚ። Were in the process of gender transition when they decided to have a baby. So ሚስስ ፓቨል፣ so እዚ ፓቨል 21 ጓል እያ ማለት እዩ። ሚስስ ኮይና ኣላ፣ እታ ከም ሰበይቲ እያ ማለት እዩ እዚኣ። Who says she always wanted to be a parent was recorded male. ክውለድ ከሎ ግን ወዲ እዩ ነይሩ እዚ ሚስስ ፓቨል። ስለዚ እቲ ክውለድ ከሎ ወዲ እዩ ነይሩ፣ ሕጂ ጓል ኮይኑ ኣሎ ማለት እዩ። So ብኻልእ ኣዘራርባ ክውለድ ከሎ ወዲ ሕጂ ጓል ኮይኑ ዘሎ ንብሎ ዘለና እዚ ብድሕሪት ዘሎ ማለትና እዩ። So እቲ ብድሕሪት ዘሎ እታ ጓል ትመስል ዘላ ንሱ እዩ እቲ ወዲ ማለት እዩ። ክውለድ ከሎ ወዲ ነይሩ፣ ሕጂ ጓል ኣላ። ግን ኣገይን ኣይትሓዙለይ፣ ኣነ ፈጺመ እዮም ክፈልዮም ኣይከኣልኩን ዘለኹ። So ሚስስ ፓቨል ክውለድ ከሎ ሜይል፣ ሕጂ ግን ጓል ዘሎ፣ እቲ ዝወልድ ዘሎ ግን ንሱ ይኮነን ሕጂ እውን። So እቲ ከም ወዲ ተወሊዱ ሕጂ ጓል ኮይኑ ዘሎ እዩ ዝወልድ ዘሎ። I know ንክትርድእዎ ንክትፈላልይዎ ክብድ ክብል ከም ዝኽእል ኣርድኣኒ ኣሎ። So ብሓፈሻ እንታይ ኢና ንርኢ ዘለና? መጠን ብዙሕ ዘንበብካዮ መጠኑ ዘደናግር ኩነታት ኢና ንርኢ ዘለና። Let's give me a second. So እቲ ኣርቲክል ምናልባት ኣብ ኒዮ ኬድኩም እውን ክትርእይዎ ትኽእሉ ኢኹም። ኣብ BBC ኬድኩም ክትርእይዎ ትኽእሉ ኢኹም። ኣዝዩ ዘገርም ነጥቢ ኢና ንርኢ ዘለና። እንታይ እሱም ሕጂ እቲ ወዲ ኮይኑ ዝተወለደ ሕጂ ጓል ተቐይሩ ዘሎ፣ እቲ ነፍሰ ጾር ዘሎ ማለት እዩ። ወዲ ጠኒሱ ዘሎ ማለት እዩ ሕጂ ማለት እዩ። እቲ ነፍሰ ጾር ዘሎ ንሪኦ ዘለና። እታ ጓል ዝነበረት ድማ እቲ ወዲ ኮይኑ ዝተወለደ ኣብ መጀመርያ ድማ ጓል ተቐይሩ ብድሕሪት ኣሎ። ሕጂ ከም ጓል ኢና ንሪኦ ዘለና ብድሕሪት፣ ግን መን እዩ እቲ ኣቦ ክኸውን? ንሱ እዩ እቲ ኣቦ ዝኸውን ዘሎ። ሕጂ ረእዩ ክሳብ ክንደይ ኮምፕሊኬትድ፣ ኣዝዩ ቀሊል ነገርሲ እቲ ሶሳይቲ ናብ ከመይ ኮምፕሌክሲቲ ወይ ከዓ ክብድ ዝበለ ንክትርድኦ ገጹ ይወስዶ ከም ዘሎ። እዚ ሕጂ ንሪኦ ዘለና ነፍሰ ጾር ኣብቲ ከም ወዲ ዝተወለደ ኢና ንዛረብ ዘለና ማለት እዩ። ኣዝዮም ንኣሽቱ እዮም እውን እዮም ዘለዉ። So እዚ ነገራት እዚ ንህይወት ብኸመይ ክጸልዎ እዩ፣ ናበይ ገጹ ክወስዶ እዩ? ኣነ ኣብ ናተይ ርድኢት እንታይ ዝብል በጺሐ ኣለኹ። ሰብ ኣብ ነፍሱ ኣብ ህይወቱ ድሌቱ ክገብር ይኽእል እዩ። ኣምላኽ እዩ ፈጢርዎ፣ ዝፈርዶን ዝፈርድን ኣምላኽ ጥራይ እዩ። ኣነ ዘይደልዮ ግን እቲ ንስኻ እትገብሮ ዘለኻ ንኻልኦት እዚ እቲ ቅኑዕ ኢልካ ክትምህር ምፍታን ግን እዚ ኣብ ናይ ብሓቂ ሓደገኛ መንገዲ ኮይኑ ይስምዓኒ ንዓይ። ምኽንያቱ ንዘመናት ምሉእ ዝተንቀሳቐሱ ሰብ ወዲ ወዲ እዩ። ባዮሎጂካል ክውለዱ ከለዉ ጾታኦም እውን ዲፋይንድ እዩ። ብመንጠር እቲ ዝተፈጠሩሉ ድማ ምስኡ ዝኸይድ ሆርሞንስ፣ ምስኡ ዝኸይድ ቦን ስትራክቸር፣ ናይ ዓጽሚ ስትራክቸር፣ ዝተፈላለየ ነገር ምስቲ ናትካ ዝተወለድካሉ ዝኸይድ እዩ ዘሎ። ነዚ ኩሉ ብሳይንስ ክትቅይሮ ተፈቲንካ፣ ዝተፈላለዩ ሆርሞንስ እናሃብካ ክትቅይሮ ተፈቲንካ፣ ክሳብ ክንደይ ከቢድ ክኸውን ከም ዝኽእል ንምግማቱ ኣየሸግርን እዩ። ካልእ ከርእየኩም እየ፣ ክንቅጽል ኢና። ብዙሕ ኣገራሚ ነጥብታት እናረኣኹም ክትከዱ ኢኹም። ናብታ ኔክስት ክንከይድ ኢና ሕጂ። ናብ ዌብሳይትና ድራርሂወት.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ዝተፈላለየ ንኹልና ክጠቅም ዝኽእል ኮርሳት ኣለና። ገለ ካብኡ ናይ ስቶክ ማርኬት፣ ስቶክ ማርኬት እንታይ እዩ? ብኸመይ ይሰርሕ? ኣበይ ይርከብ? ብኸመይ ኣነ ብንእሽተይ ገንዘብ ኢንቨስት ክገብረሉ ይኽእል ንዝብል ዝሕግዝን ተግባራዊ ናብ ስጉምቲ ዝወስደካ ትምህርቲ ኣሎ እሞ ራእይዎ። ካልእ ብዛዕባ ቢዝነስ ካብ መባእታ ክሳብ ቢዝነስ ትኣቱ ክሕግዝ ዝኽእል ትምህርቲ ኣለና። ናይ ኮምፒውተር ክእለት ንዘይብልኩም ካብ ፈለማ ክሳብ ዕብይ ዝበለ ደረጃ ዝሕግዝ ትምህርቲ ኣለና። ቪድዮ ኤዲቲንግ ክትመሃሩ ተደሊኹም ንኤዲቲንግ ዝሕግዝ ብቴሌፎንኩም ይኹን ብኮምፒውተር ዝተፈላለየ ኮርሳት ኣለና። ብክኢላታት ዝተቐረበ እዩ። ብቕልል ዝበለ መንገዲ ድማ ቀሪብናዮ ኣለና። ኣብኡ ይርከብ። ናይ ቋንቋ እንግሊሽ ትምህርቲ እውን ኣለና። ስለዚ ይጠቕመና እዩ እንተኢልኩም ከይድኩም ካብቲ ዌብሳይት ሓበሬታ ወሲድኩም ናብቲ ኮርሳት ኢኹም ክትዓብዩ ትኽእሉ። Thank you። ኦኬ፣ ሕጂ እዚ ነገራት እዚ ኣብ ሓበሻ ጥራይ ዘሎ፣ ኖ፣ ኣብ ጸዓዱ ጥራይ ዘሎ፣ ኣብ ካልኦት ዓለማት ጥራይ ዘሎ ክትብሉ ትኽእሉ ኢኹም። ኖ፣ ኣብ ኩሉ ሕብረተሰብ እዩ ኣትዩ ዘሎ እዚ ነገራት እዚ። ክንነቕሓሉ ድማ እየ ዝደሊ። ፈሊጥና ኣስተውዒልና እንታይ ይመጸና ኣሎ፣ ደቅና ብኸመይ እንታይ ዓይነት ጽልዋ ኣብ ሶሻል ሚድያ ይርእዩ ኣለዉ ከነስተውዕል ኣለና። እዚ ነገራት እዚ ኣብ ቲክቶክ ሚልዮናት ዝርእይዎ ዘለዉ እዮም። እዚ ሕጂ ደርእየኩም ዘለኹ 2.5 ገለ ልዕሊ ሚልዮንስ ቪውስ ኣብ ሓደ ቦታ ጥራይ ዘለዎ እየ ንዛረብ ዘለና። So ነዚ እዮም ዝርእዩ ዘለዉ ኣብ ቲክቶክ ማለት እዩ። ነዚ እናረኣዩ ተኸይዶም ጽባሕ ንግሆ እንታይ ዓይነት ህይወት ክኸውን ከም ዝኽእል። So ኣብዚ ንርእዮ ዘለና ወዲ እዩ እዚ፣ ከም ትርእይዎ ዘለኹም ብርግጽ ወዲ እዩ። ጠኒሱ ወሊዱስ ኣደ ወይ ከዓ ኣቦ ዲኻ ትብሎ ኣደ ኣይፈልጥን እየ፣ ግን ሪኦ ኣለኹም ከምዚ ማለት እዩ። ከም ትራንስጀንደር ኣደ ክትጠንስ ከለኻ ዘጋጥመካ ብድሆታት እናበለ። So እዚ እቲ ቆልዓ ዝተወለደ እዩ ከም ትርእይዎ ዘለኹም ማለት እዩ። So ያ ጠኒሱ ወሊዱ ቆልዓ ይዕቢ ከም ዘሎ እዩ ዝነግረና ማለት እዩ እቲ ቪድዮ። So in general እዚ ነገራት እዚ ናበይ ገጹ ክኸይድ እዩ፣ ብኸመይ ክኸውን እዩ፣ እንታይ እዩ ክኸውን ንኽንፈልጥ ከሸግረና እዩ። ምኽንያቱ ሓድሽ መድረኽ ስለ ዝኾነ፣ ምናልባት ኖርማል ክኸውን ይኸውን ምስ ግዜ። ኣነ ዘይደልዮ ግን ኣብ ደቅኻ ኣብ ከባቢኻ ድሌትካ ክትገብር ትኽእል ኢኻ። ኣምላኽ ናጽነት ሂብካ እያ፣ ንኽገሶ ኣይደልን እየ። ኣብ ናተይ ደቂ፣ ኣብ ናተይ ስድራ፣ ኣብ ናተይ ሓዳር መጺኻ እዚ ጽልዋታት ናትካ ወይ እዚ ኣተሓሳስባ ናትካ ከተታትወለይ ክትፍትን ከለኻ ግን እዚ ቁሩብ ኣነ ክቕበሎ የሸግረኒ እዩ። ነፍሲ ወከፍና ድማ ንደቅና ይኹን ንስድራና ንሕብረተሰብና ክጠቕሞ ዝኽእል ኣይኮነን ኢልና እንተኣሚንና ክንቃለሰሉ ዘለና መስለና። ኣነ ዝበኩም ዘለኹ ሓበሬታ እዩ፣ ክትነቅሕሉ ክትፈልጡ። እዚ ንኣብነት እዚ ንገብሮ ዘለና ዩቱብ እውን ኣይፈትዎን እዩ። ኣብ ብዙሕ ኣብ ዩቱብ እዚ ከምዚ ዓይነት ሓበሬታ ኣንጻር ዝኾነ ይኹን ከምዚታት ክትዛረብ ኣየፍቅድን እዩ። ስለዚ ብእዋኑ እዚ ሓበሬታ ሰሚዕናዮ እንተጸኒሕና፣ ንስኻትኩም ንናትኩም ዘሎ እዩ። እዚ ዓቢ ቦታ ዘለዎ እዩ። ምዕራባዊ ዓለም ኢንዳይሬክትሊ ነዚ ነገር እናደፍኣሉ እዩ ዝኸይድ ዘሎ። ሓደ ምዕባለ፣ ሓደ ስልጣነ ንድሕሪት ክምለስ ተጀሚሩ ኣብቲ ተፈጥሮ፣ ኣንጻር ተፈጥሮ ክኸይድ እዩ ዝጅምር። ንኣብነት ምዕራባዊ ዓለም ዝዓበየ ጸገምን ብድሆን ናቱ ኣብዚ እዋን እዚ እንታይ እዩ? ቆልዓ ስለ ዘይወልዱ። ስለምንታይ ከ ከምኡ ኮይኑ? ኩሉ እቲ ነገር ተፈጥራዊ ነገር ክቕይርዎ ስለ ዝፍትኑ ዘለዉ። ናበይ ክኸዱ እዮም? ብናይ ካልኦት ጸላእቲ ዘይኮነስ ብናቶም ዝፈጥርዎ ዘለዉ ስነ ሓሳብ ነብሶም ኣብዚ እዋን እዚ ነቶም ሰራሕተኛታት፣ ነቶም ንምዕባለ ዝቃለሱ ሰባት ዝንዕቕ መዓት፣ ዝጸርፍ መዓት ሕብረተሰብ እዩ ዘለዎ። እዚ ድማ ናበይ ክወስዶም እዩ? ንግዜ ንገድፎ። So እዚ ካልእ እዩ። ሓንቲ ሕጂ ድማ ኣዝያ ኣገዳሲት ክንፈልጦ ዘለና ክሰደልኩም እየ። ክስንብዱ ኢኹም፣ I know ብዙሕ ዘሰንብድ እዩ። ፕሊስ ላይክ ግበርዋ እዛ ቪድዮ ናብ ካልኦት ንክትበጽሕ፣ ንብዙሕ ሰብ ክምህር ስለ ዝኽእል። I just froze my sperm. That is a statement that I never thought I'd say, but here we are. I'm currently taking estrogen and a testosterone blocker, and I plan to be on them for a long time, and one of the side effects can be infertility. I didn't know that having kids was something that I was gonna even have to think about this early in my life. I'm So እዚ ወዲ እዩ ናብ ጓል ገጹ ተቐይሩ ዘሎ ማለት እዩ። ካብ ወዲ ናብ ጓል ተቐይሩ ዘሎ እዩ። ኤስትሮጅን ዝበሃል ናይ ደቂ ኣንስትዮ ሆርሞን ይወስድ ኣሎ። ናይ ጓል ባህርያት፣ ናይ ጓል ኣካላቱ ከም ናይ ጓል ክምዕብል ምእንታን፣ ብኡ መንፅር ድማ ነቲ ቴስቶስትሮን፣ መብዛሕትኡ ግዜ ቴስቶስትሮን ንደቂ ተባዕትዮ ብብዝሒ ኣለዎም፣ ኤስትሮጅን ከዓ ንደቂ ኣንስትዮ። ስለዚ ነቲ ናይ ደቂ ተባዕትዮ ቴስቶስትሮን ብሎከር ገይሩ ሆርሞን ወሲዱ ኣሎ፣ ነቲ ናይ ደቂ ኣንስትዮ ዘዕቢ ኤስትሮጅን ድማ ይወስድ ኣሎ። ስለዚ ብሳይንስ ነቲ ተፈጥሮ ይቕይሮ ኣሎ ማለት እዩ፣ ክቕይሮ ይፅዕር ኣሎ። ግን ገና ንእሽተይ ኢኻ ዘሎ፣ ኣብ 20ታት፣ መጀመርያ 20ታት ዘሎ እዩ። እቲ ዝገብሮ ዘሎ ግን እንታይ ከስዕብ ይኽእል ከም ሳዕቤን ኢልዎ? ኢንፈርቲሊቲ፣ ከምክነካ ይኽእል እዩ። ስለዚ ክመክን ስለ ዝኽእል ስፐርም ናተይ ኣብ ፍሪጅ ወይ ከዓ ኣብ ፍሪዝ ክገብሮ ወይ ከቐምጦ፣ ስቶር ክገብሮ ጀሚረ ኣለኹ ኢሉ። ኣብዚ ዕድመ እዚ ተሓስቦ ኣይኮነን። እዚ ምናልባት ደቂ ኣንስትዮ ኣብ 40ታት ካብቲ መኖፖዝ ኤጅ ክሓልፋ ከለዋ ዝገብርኦ ዝነበራ፣ ዝገብርኦ ዘለዋ ነጥብታት እዩ። ከይወለዳ ኣብ 40ታት ክበፅሓ ከለዋ ምናልባት ተጣዒሰ ክወልድ ይኽእል እየ ኢለን ነቲ ናተን እንቋቁሖ ኣብ ፍሪዝ ዝገብርኦ ማለት እዩ፣ ንሓዋሩ ይቕመጠለን ማለት እዩ። እዚ ድማ ጌና ኣብ ንኣሽቱ 20ታት ከለዉ እቲ ዝወስዶ ዘሎ ዝተፈልጠ ስለ ዘይኮነ ስፐርም ናቱ ፍሪዝ ይገብር ኣሎ። ምክንያቱ ስምዕዎ ሕጂ ምስ ቀጸለ እንታይ ክብል እዩ። I'm in my 20s and I just have to be careful because there's kind of a small window now with these hormones of what I decide. I am so down for adoption when I'm older. I think that would be a beautiful journey. But I was also scared of letting go of the other options. I just got my sperm count results back from the lab, and my sperm count was just above the viable amount. So I kind of did it at the perfect time, and I'm really, really happy that I did. Anyone who's curious, I used the company Legacy. It's an at-home testing and freezing kit. So I kind of just put the swimmers into a box, sent them off, and it was so nice to not have to go to the doctor's office. I already go to so many doctors as it is. And now there's a bunch of little Dylans in a freezer somewhere. And today is Mother's Day. Happy Mother's Day to all the moms. I love you, Mom. Hi, Donna. I can't wait to be a mom one day if that's in the cards for me. And I think it's gonna be so cool when we see a ton of trans parents because, oh, trans parents, that's really funny. I think trans people are gonna make great parents because we're gonna teach our kids self-love and confidence and courage, and it's gonna be magic. Moms are truly my favorite kinds of humans. I was the kid, like, at the birthday party that while everyone else was, like, swimming in the backyard, I would be in the kitchen chatting it up with the mom. I also know that this can be a tough day for a lot of people. Maybe you've lost a mother or you're trying to have a child and it's difficult. Whatever your day is like today, just know I'm sending you love. Happy Mother's Day, everyone. Love ya. So ከም ትሪእዎ ዘለኹም ወዲ ነይሩ ናብ ጓል ዝቐየረ እዩ። ከም ጓል ኣደ ዝኾነሉ ግዜ ይምነ ኣለኹ። ንሕና ድማ ከምዚ ብምቕያርና ነቶም ቆልዑ ጽቡቕ ጌርና ከነዕብዮም ንኽእል፣ ስምዒታቶም ክንርድኦም ንኽእል፣ ነብሶም ንከፍቅሩ ክንሕግዞም ንኽእል እናበለት፣ ጓል ስለ ዝኾነ እናበለት እያ ትዛረብ ዘላ ማለት እዩ። So እዚ ነገራት እዚ ንዓና ብፍላይ ንሓበሻ ማለት እዩ ኣዝዩ ኣዝዩ ሓድሽ ኮንሰፕት እዩ። እዚ ሓድሽ ጥራይ ዘይኮነስ ካብቲ ንሕና ዝዓበናሉን ንፈልጦን ሓቅነት ናትናን ኣዝዩ ዝረሓቐ ድማ እዩ። ሓቂ ንምዝራብ ንሕና ኣብ ኣምላኽ ንኣምን፣ ኣብ ተፈጥሮ ንኣምን ሕብረተሰብ ኢና። ኣዝዩ ጽቡቕ ድማ እዩ። Really ወላ ሓንቲ ሕማቕ ዘለዎ ኣይኮነን። ሰብ ብዘይ ሕክምና ክነብር ተኾይኑ ነቲ ተፈጥሮ ተሓልዩ ጥራይ እዩ። እዚ ሕጂ እንታይ ይብል ጸኒሑ ኣብቲ ቅድሚት፣ ዘይተኣደነ ሕክምናዊ ክንክን እንተገይሩሉ ኣብዚ ዘሎ ክበጽሕ። ዋይ? ንምንታይ እዩ ክንድዚ ኣንጻር ተፈጥሮኻ ክትቃለስ ትፍትን? ኣንጻር እቲ ዘሎ ኩነታት። እዚ ሕጂ ጌና ኣብ 20ታት ከሎ መዓት ሕክምና ዝገብር ዘሎ፣ 20 ዓመት ብሕጂ እንታይ ክኸውን እዩ? We don't know። ብሓፈሻ ኣንጻር ተፈጥሮ ምኻድ ብዘየገድስ ኣበየናይ መንገዲ ኩሉ ግዜ ጸገማቱ ይበዝሕ ካብ ጥቕሙ ዝብል እምነት ኣለና። ኣነ ናቹራል ኦርደር ወይ ከዓ ተፈጥራዊ ሕጊ ንዕኡ ክትጥሕስ ምፍታን ኩሉ ግዜ ብድሆታት ይፈጥር እዩ። ስለዚ ምናልባት ሕጂ ዘይተጸንዐ፣ ኣንቻርተድ ቴሪቶሪ ይብልዎ፣ ጌና ዘይተጸንዐን ዘይተፈልጠን ዓውዲ እዩ እዚ ነገር እዚ። ብሓዊ ምጽዋት ዓይነት፣ ብሓዊ ጌርካ ምልጋጽ ኮይኑ ይስምዓኒ። ጽባሕ ንግሆ ሓንሳብ እዚ ዝገብርዎ ዘሎ ንድሕሪት ክምለሱ ኣይክእሉን እዮም። ዋላ ንድሕሪት ክምለሱ እንተተኻኢሉ እውን ካብቲ ዘለዎ መሊሱ ዝዓበየ ሳዕቤን ጌርካ እዩ ክኸውን። ስለዚ እዚ ነገራት እዚ ድማ ኣብ ቆልዑት እውን እዩ ዝግበር ዘሎ። ምናልባት እቲ ትራንዚሽንስ ትርእይዎ እንተለኹም ኣዝዩ ከሰንብደኩም እዩ፣ I know። ምክንያቱ ኖርማል ኣነ እውን ብጣዕሚ ደሰንብደኒ ነገራት እዩ ክሪኦ ከለኹ፣ ካብታ ኣተሓሳስባይን ካብቲ ኩንነት ናተይን ኣዝዩ ውፅእ ዝበለ ከም ምዃኑ መጠን ማለት እዩ። So in general እዚ ነገራት እዚ ብጥንቃቐ ክንሪኦ ኣለና። ኣብ ቤት ትምህርታት እንታይ ዓይነት ፅልዋ፣ እንታይ ዓይነት ተፅዕኖ እናፈጠረ ይኸይድ ኣሎ፣ ካልእ ቪድዮ ከምፅኣልኩም እየ። ምናልባት ትደልዩ እንድሕሪ ኮይንኩም ኣብ ቤት ትምህርታት ብኸመይ ደቅና ይፅለዉ ኣለዉ፣ እንታይ ይግበረሎም ኣሎ፣ ሓበሬታ ዘድልየኩም እንተኮይኑ ኣብ ኮሜንት ሰክሽን ግደፉለይ። ዝተፈላለየ ኣርእስቲ ክገብር እየ። እዚ ንቅሓት ዘድልዮ እዩ፣ ዓቢ ስራሕ ድማ እዩ። ከምኡ ድማ እዚ ዓይነት ኣተሓሳስባ እቲ ሚድያ ናይ ሎሚ፣ እዚ ሜይንስትሪም ሚድያ ብጣዕሚ እዩ ዝደፍኣሉ ዘሎ። ብጣዕሚ ከም በዓል BBC ይኹኑ ኩላቶም፣ ኢቭን ጉግል፣ ዩቱብ ተሪኢኹም፣ ነዚ ኣንጻር እዚ ክትዛረብ ከለኻ ብሎክ ክገብርዎ ክእሉ እዮም እቲ ቻነል። እዚ ናተይ ቻነል ሕጂ ሪስክ ኣለዎ እዩ ሓቂ ንምዝራብ። ግን ነዚ እናረኣኻ፣ ብፍላይ ንሕና ከም ሓበሻ ነዚ እናረኣኻ ስቕ ኢልካ ክትሓልፎ፣ ጽባሕ ንግሆ ምስ ኣተወ ድማ ከተውጽኦ ዘይትኽእል ጸገማት እዩ። So ምዕራባዊ ዓለም እንትርፎ ካብ ምቾት ዝተበገሰ ኣብ ህውተታ ዝኣተወ ኮይኑ ይስምዓኒ። እዚ ህውተታ እዚ ግን ንሕና ኣይበጻሕናን። ጌና እቲ ዘለና ሽግራት፣ ጀንዊን ጸገማት ናይ ኢኮኖምን ናይ ሕማማትን ዘለና ንዑ ክንፍውስ ዘይከኣልና፣ ባዕልና ንፈጥሮ ሕማማት ክንፈጥር ኣብ ሕብረተሰብና ቅቡል ኮይኑ ኣይስምዓንን እዩ። ንሳቶም ድሌቶም እዩ፣ ህይወቶም እዩ። እዚ ጽልዋ እዚ ኣባና ከይመጽእ ግን ብጣዕሚ ስክፍታ ኣለኒ። ምኽንያቱ ምስቲ ዘለና መዓት ድሕረትን ዘይንቅሓትን እዚ እንተተወሲኾ ናበይ ገጽና ክንከይድ ከም ንኽእል ንኽትግምቶ ንኽትሓስቦን ስለ ዘሸግር። ስለዚ እንታይ እየ ዝብል ዘለኹ ኣብ መወዳእታ፣ እዚ ኣርእስታት እዚ እቲ ቢልና ክንሪኦ፣ ተጠንቂቕና ክንሪኦ፣ ከም ወትሩ ድማ እዚ ነገራት እዚ ጽባሕ ንግሆ ኣበይ ክበጽሕ ይኽእል፣ እንታይ ከጋጥሞ ይኽእል፣ ብኸመይ መዋጽኦ ክርከበሉ ይኽእል ስለ ዘይንፈልጥ፣ ካብ ብሕጂ ነፍሲ ወከፍና ኣኣብ ዘለዎ ከባቢ ተጠንቂቑ ክሪኦን ክሰርሓሉን ብትሕትና ይሓትት። እዚኣ ርእሲ እዚኣ እንተፈቲኹማ ፕሊስ ላይክ ግበርዋ። ናብ ካልኦት ናትኩም ርእይቶ፣ ናትኩም ሓሳባት፣ ከምዚ ትሕዝቶታት ምናልባት ኣይንጸልኦን፣ ይምህረና፣ ይጠቅም እዩ ትብሎ እንተኮይንኩም ንገሩኒ። እንተዘየለ ነቲ ትምህርታዊ መንፈስ ናይዚ ቻነል ክኣልዮ ይደልን እየ። ግን እዚ ሓደ ኣገዳሲ ነቲ ሕብረተሰብ ከድሊ ይኽእል እዩ ስለ ዝበልኩ እዩ። እምበኣር ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው።